ሄይ፣ ሄይ፣ ሰላም ዶ? ኣታ እኳ ደሓን ጸናሕኩም፣ መጺና ኣለና እንግዲህ። ያው እንግዲህ ብሰላም መጺና ኣለና። ያው ከም ዝሓሰብናዮ ያው ኣይተሳኸዐልናን። ዓወት ሒዝናልኩም ክንመጽእ ኢልና ሓሲብና ነርና። እንግዲህ ዝቕርደደ ሓምልታት በዚሖም፣ ዋላ እቲ ህንኩቶ ተገበርናዮም ውዳእ ኣብዮም፣ ተቐርደድናዮም ኣብዮም ኣይውድእን ኢሎም። እና ከመይ ኣለኹም? ደሓን ዲኹም? እና ብዙሕ ኣብቲ ኣዲስ ኣበባ ነይረ፣ ብዙሓት ክትጽሕፉለይ ከለኹምስ ኣዲስ ኣበባ ስለ ዝነበርኩስ ክምልሰልኩም ኣይከኣልኩን። ያው፣ you know፣ ንእሽተይ ፍርሒ ስለ ዘሎ፣ ያው ብዙሕ፣ ብዙሕ እዩ ነይሩ እቲ መሰጃ ዝመጽእ ነበረ እና ብጣዕሚ እየ ዘመስግን። ኩለኹም ሓሊኹም ንኣሕዋትኩም ኢልኩም ቸክ ምግባርኩም ብጣዕሚ ኢና ነመስግነኩም። እና ያው ብሰላም ፖርትማሊ መጺአ ኣለኹ፣ ብሰላም ኣትየ ኣለኹ። እንግዲህ፣ I know ኣብዚ ዘሎ ብጣዕሚ ተሸጊሩ ነይሩ ኩሉ ሰብ። መጀመርያ ዝጅምሮ ብዛዕባ ሰራዊትና እየ፣ ብዛዕባ ሰራዊት ትግራይ ዝገብሮ ዘሎ መብረቕ ዝኾነ መጥቃዕቲ። ኣብቶም ሓሳዳት ሻዕብያ ዝገብሮም ዘሎ፣ ሻዕብያ ከም ሓምሊ ከም ቆጽሊ እዮም ዝረግፉ ዘለዉ። ረጊፎም ተወዲኦም እዮም። ሻዕብያ ዝበሃል ካብቶም ናይ ቀደም ዝነበሩ ኣለዉ ዝተባሃሉ ተወዲኦም እዮም። ሓደሽቲ እዮም ዘለዉ ሕጂ። እቶም ናይ መጨረሻ ገለ ዝሰልጠኑ ገለ መዓስከር ዝነበሩ ገለ መለ እንዳ ኣራረይ ዘም ዘሎ እምበር እቶም ኣለዉ ዝተባሃሉ ተኾስቲሮም እዮም ተወዲኦም ክነግረኩም። ሰራዊት ትግራይ መስተንክር ይሰርሕ ዘሎ ዓወት። ካብ ሓሙሽተ እስከ 10 ሲኖ ትራክ ተጻዒኖም ሬሳ ክወጽእ ከሎ ናይ ሻዕብያ ተረፍሪፉ ካብ ናህና ካብ ወገን ምናልባት ኣብ ሓንቲ ቦታ ድኾን ኣብ ምሬና ዝነበረ ከቢድ ውግእ ነይሩ፣ ተጎሪ ንመጹ ሻዕብያ ዓዴት ክሓልፍ እየ ኢሉ። ኣብኡማ ሸውዓተ ሲኖ ትራክ ከም እምኒ ተጻዒኖም ሬሳ ወጺኦም። ናህና ፍሉይ ሓይሊ ክንደይ ተጎዲኦም። እዚ ጃህራ ኣይኮነን ክነግረኩም፣ ናይ ኣምላኽ ሓይሊ እዩ እዚ። 20፣ 16 ፍሉይ ሓይሊ፣ ኣርባዕተ ምልሻ ተቐቲሎምና፣ ንሸውዓተ፣ ሸውዓተ ሲኖ ትራክ ከም እምኒ ተጻዒኖም ክወጹ ከለዉ፣ ኣብ ናህና ፍሉይ ሓይሊ ተጎደአና፣ 16 ፍሉይ ሓይሊ፣ ኣርባዕተ ምልሻ ነይሮም ተሰውኡና ማለት እዩ። ናይ ሻዕብያ ኸ ሸውዓተ ጻር ጻር እስካዕ ዝብሉ፣ ዓዴት ዝበሃል መንገዲ ወዲኣትና ኢሎም ጻር ጻር እስካዕ ዝብሉ፣ ማዕሮ ንገባር ክቐትሉ፣ ናይ ገባር ጣል የለ፣ ግዛዕ የለ። እዚኦም ኣታ ስምዑ፣ ባይ ዘ ወይ ክነግረኩም፣ እዚኣቶም ሲ ሰብ ከይመስለኩም። ናይ መጨረሻ፣ ናይ መጨረሻ ኣረሜናት ናይ ወዲ ሰብ ግደፍዎ እሞ ማንካ ትብሉ። ክዳን፣ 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 ናይ ሓበሻ ክዳን ዝወስዱ እዮም እዚኦም ኣሕዲጎም ካብ ሰብ። ዝኣረገ ክዳውንቲ ነንስትና ክኸውን እንታይ ሒዝና ኣለን ክንምለስ እንዳበሉ። እዚኦም ናይ መጨረሻ ጨካናት ኣረሜናት ክነግረኩም። እዚኦም እንድዒ እንታይ እሞ፣ ካብ ኣራዊት፣ ኣራዊት ምሽ ኣለካ፣ ካብ ዙ ወፂኡ በቃ ዝረኸቦ ዝቆርፅ ዓንድር በቃ ከም ነብሪ ግዛዕ ኣለካ ምሽ ብሱር ኣረሜን፣ ኣረሜናት ናይ መጨረሻ ኣረሜናት እዮም ክነግረኩም። እዚኣቶም ክነግረኩም። ሻዕብያ ዝበሃል ኣነ ከምዚኣቶም ጨካናት ሪአ ኣይፈልጥን እየ ክነግረኩም። ዝረኸብዎ ሰብ ምቕታል፣ ዝረኸብዋ ጓል ምቕታል፣ በቃ ንእሽቶ ድዩ ዓብዪ የለን ክነግረኩም። ብጣዕሚ ናይ መጨረሻ ኣረሜናት እዮም። ገዛ ገዛ እንዳኳሓኩሑ ሰብ ወዲኦሞ እዮም ክነግረኩም። ገዛ ገዛ እንዳኳሓኩሑ ሰብ ወዲኦሞ። ንእሽተይ ቆልዓ ከይተረፈ ዓብዪ ሓዊ ቀቲሎም ድማ ሓወይ ቀቲልኩም ለብለት ንእሽተይ ቆልዓ እኮ፣ እቲ ቆልዓ ምናልባት ወዲ 7 ወዲ 10 ዓመት ዝኸውን ንዕኦም ቀቲሎም። ኣታ እዚኦም እኮ ኣረሜናት እዮም። ወረ ድላ ምስ ገበሩ እንታይ ይብሉኻሲ ከም ተባሃልናየስ ካብ ወዲ 14 ዓመት ንላዕሊ ዝኾነ ቅተልዎ እዩ ተባሂልና ነርና። ግን ከምቲ ዝኣዘዝና ሓላፊና ኣይኮንን እዮም። ድላዮም እዮም ገይሮም። ካብኡ እንታይ ክገብርዎ ደልዮም ነቲ ሰብ? እና ብጣዕሚ ናይ መጨረሻ ኣረሜናት፣ ኣረሜናት እዮም ክነግረኩም። ሻዕብያ ማለት እንድዒ ብምንታይ ቃል ከም ዝግለጽ ኣይፈልጥን ኣነ እንድዒ። እና ግን ክነግረኩም እዞም ዝቐተሉ በተለይ ኣብ ሽረ ይኹን ኣብ ኣኽሱም ይኹን እዞም ዝቐተሉ መናእሰይ ዝወድእዎም ኣይወጹን። ህንኩቶ ኮይኖም እዮም፣ ህንኩቶ፣ ህንኩቶ ዝወጽእ ኣብ ትግራይ ከምታ ደብረጽዮን ዝበላ ኣብ ትግራይ ዝኣተወ ወራሪ መቓብሩ እያ ኢልዋ። ተቐቢሮም፣ ባይ ዘ ወይ ዝቐብሮም ክነግረኩም፣ ኣቀባብሮም ከጽለካ ክነግረኪ። ብሰብ ሓይሊ ገባር ገፊፎም እዮም ኣጽዒኖሞም፣ የጽዕንዎም። ልክዕ ሓሙሽተ ሸውዓተ ትራክ፣ ሲኖ ትራክ ዝመልኣ ብዶዘር እዩ ዝኳዓት። ከም እምኒ ተገሊጦም ዝቕበሩ ክነግረኩም፣ ሓደ ተጸፍጺፎም። ተመኪሑ እዩ ኮይኑ ነይሩ። ሻዕብያ ረጊፉ። መከላከያ፣ መከላከያ ዝበሃል የለን። ካብታ መጀመርያ ተኹሲ ዝጀመረላ ንኣኽሱም፣ ኣሚን ንትግራይ ብጣዕሚ ኢና ኣጥቂዕና ነርና። ብሑመራ መጀመርያ ክመጽኡ ኣይከኣለን። ናብ ናይ ኣምሓራ መሬት ጥሒሶም ኣትዮም ንሕና ፍሉይ ሓይሊ ኣጥቂዖሞ እዮም ነይሮም። ግን እንታይ ኮይኑ ምስ ኣጥቅዕዎ ሽፋን ሓገዝ ጸዊዑ ናይ ሻዕብያ ንሑመራ ደብዲቦማ ማለት እዩ። ሻዕብያ ተዘይነኸና ነይሩ፣ እታ ጦርነት ክልተ ሰሙን ኣይምወሰደትን ነይራ ክነግረኩም። ብበዝሒ ሰራዊት፣ ብበዝሒ ሰራዊት ኣብ 360 ስለ ዘእተውና ንድሕሪት ስሒብና ማለት እዩ። እምበር ንዓና መከላከያ ጥራሕ ተዝኸውን ነይሩ፣ ናይ ኢትዮጵያ ወታደር ዝኸውን ነይሩ፣ ዝኹለይ እቶም ፋኖ ይኹን ዋላ ፍሉይ ሓይሊ ይኹኑ ገለ ይኹን ጥራሕ ተዝኾኑ ነይሮም ሲ እቲ ኹናት ኣብ ክልተ ሰሙን ክጠናቐቕ ነይሩ። ኣብ ኢትዮጵያ ዝበሃል ኩሉ ክድዕረም እዩ ነይሩ። ግን እቲ ጸገም ዝፈጠረልና ሻዕብያ በዚሑ፣ ሰራዊት በዚሑ፣ ንኽንደይ ኢልና ክንሕዝ? እዚ ከምዚ ኮይኑ ኢልና ኩሉ ተጻዊርና ወጺና ንሃልና ኣብ ማእኸልና ሓድነት ብዘይንባርና ጎል ኣቲና። ጎል ብምእታውና ተጠቂዕና። ተጠቂዕና ክብለኩም ከለኹ ንብረት ወዲሙ፣ ፋክተሪ ወዲሙ ምናምን፣ እዚ ኦኬ፣ እዚ ዝትካእ እዩ። ግን ዘሕዝነካ ዘይምለስ ህዝቢ፣ እቲ ዘይምለስ ዘይርከብ ህዝቢ፣ ህፃውንቲ ቆልዑ ተቐዚፎም። እንታይ እዚ ሓድነት ዝብለና? ዋና ዝተኮሱ ተጋሩ እዮም ነይሮም፣ ኤርትራውያን እውን ነይሮም። ብጣዕሚ ዝበደሉና ኤርትራውያን ድማ ካብ ሓደ ዘናደደኒ ድማ ኣነ እቶም ተቃወምቲ ዝበሃሉ ኤርትራውያን ኣብ ትግራይ ዝነበሩ፣ ብምሉኦም ኤርትራውያን ኣብ ፈቐዶ ወይተራት ዝነበሩ፣ ገለ ዝነበሩ፣ ኣብ ትግራይ ዝሰርሑ ዝነበሩ ብምሉኦም ሰለልቲ እዮም ነይሮም ክነግረኩም። ብምሉኦም ሰለልቲ እዮም ነይሮም። ግን ኣሕሊፎም ኣይሃቡን። ንምንታይ? ኤርትራውያን ድማ እዚኣ ይጽበይዋ ነይሮም። እታ ኲናት እዚኣ ኣብ ትግራይ ንኽትካየድ ንሕና ኢና ሰላም ነጻ ክነውጸሎም ዓዲ ይጽበይዋ ነይሮም እዮም። እዚኣ እታ ተመነይዋ ድማ ኮይናትሎም። እምበር ኣሕሊፎም ተዝህቡ ነይሮም፣ ዝኹለይ ሽግር እዮም፣ ዝኹለይ ዓመት ኣብ ትግራይ ኣትዮም፣ እናሰለሉ ተለዉ ማንም ኢንፎርሜሽን ኣይሃበን። ዋላ እቶም ተቃወምቲ ኣብ ትግራይ ዝነበሩ እዮም ዘለዉ፣ ኣብ ውጭ ዘለዉ ኤርትራ ዝፈልጥዎ ነገር የብሎም። ግን እቶም ኣትሊስት እቶም ኣብ ትግራይ ዘለዉ ኤርትራውያን መግለጫ ክህቡ ነይሮም፣ ኢንፎርሜሽን ክህቡ ነይሮም። ሰለልቲ ትግራይ ብሙሉኣ ሰላሊ እያ ተወዲኣ፣ ተቢላ ነይራ፣ ተወሪራ ነይራ። ኩሉ ወይተራት ይመስሉ፣ ናይ ገዛ ሰራሕተኛ ይመስሉ፣ ገለ ይመስሉ፣ ብምሉኦም ሰለልቲ እዮም ነይሮም። ንሳቶም እዚኣቶም ኣጥቂዖምልና ክነግረኩም። ኢንፎርሜሽን እንዳሃቡ፣ ገለ እንዳሃቡ፣ ደሓር እዩ እቲ ጉዱ ወፂኡ። እና እቲ ብኻሊእ፣ ናይ ኣብይ ዝበሃል መከላከያ ዝበሃል የለን፣ ተወዲኡ፣ ረጊፉ ከም ቆፅሊ። ቆፅሊ በል ዲኻ ሲል ብመስተንክር ዝኾነ ህንኩቶ ዶ ትፈልጦ? እኽሊ እንታይ እዩ እሞ ህንኩቶ ስርናይ ዶ በሊዕኩም ትፈልጡ? ህንኩቶ ሓዊ ክርቢት ኣቲኻ ኣለ ሓዊ ምኽኽ እዮም፣ ተቓፂሎም ተወዲኦም እዮም። ናይ ኣብይ ዝበሃል መከላኸልያ ሰራዊት ዝበሃል ፍሉይ መከላከያ ዝበሃል የለን እዩ። ናይ ሻዕብያ ተሎ ዝተባሃለ ተደምሲሱ እዩ። ሕዚ ትማሊ ኣብ ፌስቡክ ሪአ ነይረ፣ ጠራዕራዕራዕ ይበሃል ነይሩ። ኦ፣ ከምዚ ሓያል ዝበሃል የለን፣ ተወዲኡ። ናይ ትግራይ ጸገም ተወዲኡ። ጥሜት፣ እዚ ካሊእ ካሊእ ኣሎ እዩ፣ ስቃይ ኣሎ እዩ። ስቲል እውን ኣለዉ እዮም፣ ዘይጸረዩ ሃገረ ሰባት እኒአው እዮም፣ ኣብ ሃገረ ሰብ ሰፊሮም ሻዕብያ የሳቕዎም ኣለዉ፣ ኣጣሎም የወልዕሎም፣ ኣንስቶም ይደፍሩሎም ዘለዉ። እቶም ኣንስቲ ዝደፍሩ ዘለዉ እማ ክነግረኩም፣ እቶም ኣንስቲ ዝደፍሩ ዘለዉ፣ እቶም ናይ መጀመርያ ዝነበሩ ሻዕብያ ኣይደፍሩን፣ ንሳቶም ምቕታል እዩ ነይሩ። እቶም ሕጂ ዝደፍሩ ዘለዉ ኣንስቲ ተመሊሶም መጺኦም ሓደሽቲ ዘለዉ ግን እቶም ኣብ መዓስከር ዝነበሩ እዮም። እቶም ኣብ መዓስከር ዝነበሩ ንሳቶም እዮም ዝደፍሩ ዘለዉ እምበር፣ ናይ ሻዕብያ እቶም ናይ መጀመርያ ኣይደፍሩን ነይሮም፣ ምቕታል ጥራሕ ነይሩ ስራሕቶም። እዚኣቶም ግን እቶም ሕጂ ዝኒአው፣ ያንግ ዝኒአው፣ እቶም ኣብ መዓስከር ዝነበሩ፣ ተመሊሶም ዝኸዱ፣ ተገይፎም ዝነበሩ፣ ንሶም እዮም ዝደፍርዎም ዘለዉ ናይ ህልኽ። ንሶም እዮም ዝደፍሩ ዘለዉ። እቲ ብኻሊእ ናይ መከላኸልያ ዝበሃል ናይ ኣብይ መከላከያ ዝነበረ ተደምሲሱ እዩ ዝነበር ዝነበረ፣ ተደምሲሱ እቶም ሓደሽቲ። እንግዲህ ኢማጂን ወታደር ኮይኑ ሃይድሮጅን ተለኸየ ጸጉሩ። ሃይድሮጅን ማንም ፍንዳታ ዒዋለ ፓንክ ተቆረጹ፣ እዚ ፍሪዝ ዝገበሩ ተትርእይዎም፣ ንሳቶም ኣዋልድ ክደፍሩ ዝውዕሉ፣ ዋላ ንነጋዶ ይኹኑ ገንዘቦም ከሕድግዎም ዝውዕሉ ንሳቶም እዮም። ገንዘብ ይዘርፍዎ ንነጋዳይ ምሽ ኣለካ ሕጂ ነቲ ነጋዳይ ሰለስተ ይኾኑ። እቲ ሓደ ኣብቲ ውሽጢ ነቲ በዓል ዋና ኣትዩ ኣብ ውሽጢ ካብ ሓደ 10,000 ይብሎ። የብለይን ክንዲ ዜን ዘለካ ኣውጻዮ ኣብ ቀጻሊ ትበኒ ኢኻ ይብልዎ። ክልተ ሓለውቲ ኣብ ጋርድ ገይሮም እዞም ፍንዳታ ብውሎም ወሲዶም እናኸይዶም ዘለዉ ሰዲድዎም ዘለዉ ናብ ትግራይ ንሳቶም እዮም ትግራይ ዝዘርፍዋ ዝውዕሉ ዘለዉ ገንዘባት። ብኻሊእ ኣብ ፍተሻ ክትፍተሽ ተለኻ ብዓይነይ ዝረኣኹ ብዓይነይ ካብ ሓደ 50,000 ካብ ሓደ 70,000 ቅርሺ ኣሕዲጎም ወሲዶም ኤርፖርት ፌደራል የሕድጉ እዮም። ፌደራል ገንዘብ ብዙሕ ተረኺቦምልካ ካብ 20,000 ተረኺቦም ይወስድዎ የሕድጉኻ በቃ። ገንዘብ በቃ ይግር ብዓይነይ እንዳረኣኹም ይካፈሉ እዮም። እዚ ዘረፋ ፌደራል ይገብርዎ ኣለዉ። ናይ እንዳ ሻዕብያ ንብረት ዝበሃል ወሲዶም ኣውሪዶሞ እዮም፣ ኣውዲሞሞ እዮም። ትምህርቲ ቤታት ኣቃጺሎሞ እዮም። ዩኒቨርሲታት ተወሪሩ እዩ። መድሃኒት ዝበሃል ኣብ ትግራይ የለን እዩ ጭራሽ ክነግረኩም። በቃ እቲ ሓንቲ ዕድል ዝገበረት ኣብ መቐለ፣ ህዝቢ መቐለ ብጣዕሚ ተሓቢነሉ እየ። ሳላት ሰላማዊ ሰልፊ ዝወፀ ተኣኪቡ መንገድታት ብምዕፃው ካብ ምዝራፍ ተሪፉ እዩ እምበር ተዝኣቱ ነይሩ ሻዕብያ ሕንን ኢሉ። እቶም ሻዕብያ ማለት ድማ እቶም ናይ መጨረሻ ሓሳዳት ግደፍዎ እሞ ኣብ ትግራይ ዝረኣይዎ ረጒድ ሰብ ብረጒድ ሰብ ብረጒድ ሰብ ዝሕስዱ ሰባት ሓሳዳት እዮም ክነግረኩም። እንታይ እኖኻ ንስኻ በሊዕኻ ሰሪቅካ ዲኻ ከምዚ ኢልካ ረጒድካ እኒኻ ዘፍጢጥካ ገሊኦም ዝብሉ በቃ ክነግረኪ ብጠንቂ ግደፎም ዓዲ ምዕባለስ ረጒድ ሰብ ሪኦም ብረጒድ ሰብ ዝቐኑ እዚኦም ሓሳዳት፣ ናይ መጨረሻ ሓሳዳት። እንድዒ እንታይ ዓይነት ፍጥረት ከም ምዃኖም ኣነ ይርደአኒ። እንድዒ ኣነ ኤርትራውያን ኣይጽበዮም ነይረ። እንኳን ዶ ከምዚ ክገብሩናስ ክትኩሱ እዮም ዝብል እምነት ኣይነበረንን እዩ። ብጣዕሚ እየ ኣነ ብኤርትራውያን ብሱር ታሪክ ይቅር ዘይብሎ እዮም ኣብ ትግራይ ሰሪሖሞ ዝኔው። ታሪክ ይቅር ዘይብሎ ሰራዊት ሻዕብያ ማለት እቲ ናይ መጨረሻ ኣሎ ዝተባሃለ ኣረሜን፣ ኣረሜን፣ ናይ ኣረሜን፣ ኣረሜን እዩ ክነግረኩም። ናይ መጨረሻ ብጣዕሚ እየ ሓዚነ ኣነ ክነግረኩም። ኣብኡ ዝኩለይ ሓሙሽተ ወርሒ ሙሉእ ብጣዕሚ ኢና ክነግረኩም። ፈቐድኡ ክቐትሉና ኢሎም ክንደይ ፈቐድኡ ሃገረ ሰብ ሃዲምና ገለ ኢልና በቃ እንታይ እሞ ክብለኩም በዝረኸብዎ ምቕታል ምጭፍጫፍ ነይሩ። እንግዲህ ያው ኣምላኽ ብዝበለካ እንዲኻ ትኸውን ትመውት ዋላ እቲ ሰርቫይቭ ትገብር፣ ግን ንኣምላኽ ክትሕግዞ ኣለካ። ሃዲምና ገለ ኢልና እምበር መዓት ሬሳ ማዕሮ ሬሳ ዝቐተሉ ጨካናት ምዃኖማ ዝቐተልዎም ህፃውንቲ ቆልዑማ ሬሳ ከይተልዕልዎ ኢሎም ብቐዳም ተቐተሉ እስካዕ ሰሉስ ነይሮም። ትፈልጡ ዲኹም? ከይትቐብርዎም ከይተልዕልዎም ኢሎም። ኣብ ሽረ ከምኡ፣ ኣብ ዓድዋን ከምኡ ክንደይ ቀቲሎም። ዓድዋ ናይ ሳባ እምነበረድ ድዋዕ ወሲዶም ኣቃጺሎም፣ ተቃጺሉ ድዋዕ ዋዒሉ ብዓይነ ርእየ። ዋላ ናይ ኣልመዳም በቲ ሓደ ሳይድ ንዓድዋ ገጽ ክትከይድ ተለኻ ርእየዮ፣ ተቃጺሉ እዩ ዘሎ ብምሉኡ። በቲ ጫፍ ዘሎ እዩ ዝረኣይ፣ ውሽጠ ይረኣይ፣ ኩሉ ብደገ ኢኻ ትርእዮ፣ ምክንያቱ ኣትክልቲ ዱር ስለ ዝኾነ ኣይረኣይን። ፋብሪካታት ናይ ዓዲግራት ኩሉ ምንም ትካል ዝበሃል ናይ ትግራይ ሃፍትስ በቃ 80% ወዲሙ እዩ፣ ድዋዕ ዋዒሉ እዩ ክነግረካ። እዚ መን እዩ ገይርዎ ዝኒ? እቲ ኣረሜን ሂትለር። ሂትለር እኮ ኣብይ ኣሕመድ እኮ ካብ ሂትለር ዝበኣሰ እኮ እዩ ክነግረኩም ዶ። እንደ ሂትለር እኮ ናይ ባዕሉ ህዝቢ ኣይቀተለን። ኣብይ ኣሕመድ እኮ ናይ ባዕሉ ህዝቢ ናይ ባዕሉ ዜጋ እኮ እዩ። ብሻዕብያ፣ ብሶማልያ፣ ናይ ዩናይትድ ኢመሬት ገይሩ ብድሮን፣ ብድሮን እኮ እዩ ተፃዊትልና። ድሮን ካብ ኩሉ ተፃወተልና ብድሮን እኮ እዩ ክነግረኩም። ግን ዋላ ድሮን ዳ ይግበር እምበር ንኣርባዕተ እንታይ እሞ ክንደይ ኣርባዕተ ዓዲ ድየን ከ ጥራሕ ተዋጊንያ ዝኔና ሕስብ ክተብሎ ተለኻ እኮ ብስሩ ናይ ሳውዝ ኣፍሪካ ኤርፎርስ ነይሮም፣ ናይ ዩክሬን ድዩ ናይ ዝኾነ ኤርፎርስ ነይሮም ተዘበጡ። ዋ፣ ምስ ክንደይ ኮይና ገጢምና፣ ምስ ክንደይ እልፊት ኣላፊት እኮ እዩ ነይሩ። እታ ብስሩ እኮ እዩ፣ ኣነ እኮ ህወሓት እኮ ብስሩ እኮ መስደምም፣ መስደምም እኮ እዮም ሰሪሖም። ኣነ ሕጂ ዶ ርኢኹሞ? ንምንታይ ኣነ ትግራይ ትገንጸል፣ ትግራይ ትገንጸል ክብል ተለኹ፣ ንስኻትኩም፣ ኣንታ ብጣዕሚ ብመሰጅ እናመጻኹም ዋላ ትጽሕፉለይ ነይርኩም፣ ኣንታ ዘረኛ፣ ገለ እናበልኩም ትጽሕፉለይ ነይርኩም። እዚ ወዲ እዚ ርኢኹሞ ዶ? ትግራይ ክትግንጸል ኣለዋ ዝነበርኩም ርኢኹሞ ዶ? እታ እንተፈርሐት እዚኣ እያ። እዚኣ እያ መጺኣ እንዲቶ ሕጂ ቀሬትና እታ ዝፈራሕናያ። ብዝኾነ ኮይኑ፣ እንታይ ከም ዘሎ ሰራዊትና ኣብ ጽቡቕ እዩ ዘሎ። እንደውም ኣብ ቀረባ ግዜ፣ maybe ዕለት 11 ሽም ከልዕሎ ዝደሊ ኣለኹ፣ ትፈልጥዋ ኢኹም ኩለኹም፣ መርዓ ክንገብር ኢና። መርዓ፣ መርዓ፣ መርዓ። ኣነ ማ ተመይሰ ከድየ፣ ዋላ ንክልተ ሰሙን ይኹን ኣብ መርዓ ተመይሰ ከድየ። ምክንያቱም ሕዚ ክመጽእ ሓሰብኩ ነይረ፣ ግን፣ ዘምጽእ ኣብዚ ዝኾነ ጉዳይ ስለ ዝነበረኒ፣ ንዑ ኢለ መጽየ እምበር ኣይምመጻኹን ነይረ። ዓወት ከይሓዝኩስ ኣይከድን እየ ኢለ ነይረ፣ በቃ ክነግረኩም። ኣብኡ በቃ ስኢልና ኢንፎርሜሽን ክነጻሪ እንታይ ኣሎ በይ እኒሄ። እንዳ ዋላ ብዝኾነ ኮይኑ፣ ዋላ ኢንፎርም ይግበረኩም ነይሩ፣ BTMH ገለ መለ፣ ኣብ ትግራይ ዝተገብረ ኲናት ኩሉ ይመጸኩም ነይሩ። ብጣዕሚ፣ ብጣዕሚ በቃ መስደመሚ ታሪክ፣ ታሪክ ካብቲ ናይ ቀደም ታሪክ ዝተሰርሐ ፍሉይ ሓይሊ ትግራይ ዝገብሮ ዘሎ፣ ሕጂ ናይ ትግራይ መከላኸሊ ሰራዊት ዝገብሮ ዘሎ ኣብ መጥቃዕቲ ሻዕብያ ነብረኩም ከም ዝልዎም። ኣታ እዞም ፍሉይ ሓይሊስ እንታይ እዮም? ሰብ ድዮም? ዋዓጋት ድዮም? ኢድካ ሃባ ይብሉ፣ ኢዶም ይህቡ። በበይ መጺኦም ከም ዝሃርሙኻ ኣይፍለጥን ኢሉካ። ግንባሮም እዮም ድፍን ዘብልዎም። በዚኣ መጹ ከይተባህል ግንባሮም ድፍን፣ መጥቃዕቲ ኣጥቅዕ ኣጥቅዕ ኣቢሎም፣ መሰስ ኢሎም ዕርብ፣ እቶም ዝነበሩ ቁሕም ቁርጽ ኣቢሎም፣ ቁሕም ኣቢሎም ዕርብ። ሻዕብያ ፍሉይ ሓይሊ ተሰሚዑ ረሃጽ እዮም ዝኾኑ። በቃ ብጣዕሚ እዮም ዝፈርሑ ክነግረኩም። ብጣዕሚ እዮም ዝፈርሕዎም። ንፍሉይ ሓይሊ ክጸልእዎም፣ ክፈርሕዎም፣ ክሳብ፣ ዋ፣ ኣታ ምልሻ ዳ ጥዕምቲ ድያ? ኢድካ ሃብ ይብለካ፣ በቃ፣ እታ መሳርያ ኣውዲድካ ድሕር በል ይብለካ። ፍሉይ ሓይሊ እኮ ኢድካ ሃበ ይብል፣ ኢዶ ይህብ፣ በዚኣ መጽ ከይተባህለ እዩ ግንባርካ ዝደፍነካ። ኣይስሕቱን። እቶም ናይናማ ብጣዕሚ እዮም ዝገርሙ፣ መስደምም እዮም፣ መስደምም፣ ኣይስሕቱን፣ ኣይስሕቱን ክነግረኩም። እና ብኻሊእ እንታይ ክብለኩም ዘለኹ፣ ሰራዊት ኣብዚ ኣፍንጫ ድረስ እዩ ዘለና። ንሕና ዝኸሰርናዮ ሰራዊት የብልናን ክነግረኩም። ሰራዊት ሞሊእና እዩ። ናይቲ ሓደ ሓደ ፕሮፓጋንዳ፣ ጁንታ ተደምሲሱ፣ ገለ ከምዚ ህወሓት ተደምሲሱ፣ ዋጋ የብሎም፣ በቃ፣ እነ ኣቦይ ስብሓት እኮ ኣብ መቐለ ካብ ገዛኦም ወፂኦም ወሲዶም፣ እነ ስዩም፣ እነ ኣቦይ ፀሃየ፣ ወላ ኣባይ ወሉ፣ እነ ኣስመላሽ ካብ ገዛኦም ካብ መቐለ ወሲዶም፣ ንኤርትራ ወሲዶም፣ ኣብ በረኻ ቀቲሎም እዮም፣ ቀቲሎሞም። ኣብ በረኻ ይወሰድዎም። ካብ ገዝኦም እዮም ወፂኦም ወሲዶም፣ ንኩሎም እዚኦም ክነግረኩም። ዘቕርብዎም ዝሰኣኑ እዮም። እንድሕር ወያነ ተደምሲሱ ትብሉ ኮንኩም ዳ ንምንታይ ዘይማረኽኩም? ንምንታይ፣ ምርኮኛ ዘየለ ዝተቐተለ ዘይተርእዩ? ኣበይ ኣሎ እቶም ስልጣናት ዘይሓዝኩሞም ስለተባሃሉ እዮም ነዚኦም የቕርቡ ነይሮም ክነግረኩም። እምበር ንሃና ሰራዊት ንቕንቕ ኣይበለን። ሰራዊት ሞሊኡ ኣብ ሙሉእ ትግራይ ሙሉእ መጥቃዕቲ ኣሎ እዩ። ኤቭሪ ደይ መጥቃዕቲ ኣሎ እዩ። ቅድሚ ሕዚ ምክልኻል እዩ ነይሩ። ሕጂ ግን ምክልኻል ዝበሃል የለን። እንዳዘርካ ኣብ ዝኣተው እንዳኣተው ግን ንምንታይ ግዜ ወሲዱ እስኪ ሕዚ ተኢልኩም ሕሰብዎ። በማኢቲ፣ በማኢቲ፣ በማኢቲ ሸሓት ዝቑጸሩ ሰራዊት ሻዕብያን ሰራዊት ኣብይን ኣብ ትግራይ ተረፍሪፎም እዮም ክነግረኩም። ቢያንስ 300-400,000 ዝኾኑ ዋላ ናይ ሰራዊት ሻዕብያን ናይ ሰራዊት፣ ናይ ኣብይ ሰራዊትን ሞይቶም እዮም ዝለኩም፣ ሙታት እዮም ዝለኩም ዘለዉ፣ ሙታት። ትግራይ መንገዲ የብላን። ኣውጭቕን እዩ፣ ሬሳ ብሬሳ ኮይና ክነግረኩም። እቲ ጎቦታት ሬሳ ብሬሳ ኮይኑ። ዋላ እቲ ሕጂ ዝሰደዶም፣ እዞም ሕጂ ዝሰደዶም ካብ ትገርመኩምሲ ሕሉፍ ሓሊፉ ወታደር ወዲኡሲ እቶም ካብ ዩኒቨርሲቲ ዝሰደዶምማ ቡምባ ምትኳስ ኣይኽእሉን ገሊኦም። መጀመርያ ክላሽ ግዲኦም ኣሪኦም ሰዲዶም መስለኩምስ ኣብ ኲናት ይሳተፉ ኣለዉ። እቲ ቡምባ እቲ ቀለበት ከየበሉስ ኢሎም ይድርብዮም። እቶም ፍሉይ ሓይልና ናቶም ሰራዊት ትግራይ ከ እናተቐበሉ በቲ ቡምቦኦም በቲ ናይ ባዕሎም እንዳበሉ ፍርቁ ናብ ጅቦም የእትዎም ብኡ እንዳልዕሉ ድፍን የብልዎም ትደፈነ ኣዲኦም። ኣነ ይሓዝነሎም እየ። ንምንታይ መለስኩም? ቆልዑ እዮም። ግን ንትግራይ ክወርር ኢሉ ካብ ዝኣተወ ሚሊተሪ ተኸዲኑ ኣይሓዝነሉን እየ ኣነ። ዝኾነ ይኹን ዋላ ናይ ሻዕብያ ረግፎ ኣለዉ። ባዕላ ድዮም ይፈልጡ፣ ከርግፉና እንድዮም መፅዮም ይርገፉ። ኣይግደሰንን እዩ ኣነ። ግን ዝብለኩም ሕጂ እቲ ዓወት ናይ ትግራይ ቀሪቡ እዩ። ሰራዊትና ኣብ ቦትኡ እዩ ዘሎ፣ ኣብ መመስመሩ እዩ ዘሎ። ምንም፣ ምንም ተስፋ ዘቑርፅ የብሉ፣ ዘፍርሕ የብሉ፣ ምንም የብሉ። ዓወትና ኣብ ቀረባ ግዜ። ብዝተረፈ ሕጂ ናብ ሰላማዊ ሰልፊ ክገብር ናብ ካሊእ ዓዲ እንዳኸድኩ እየ። ኣብኡ ምስ ኣተኹ የራኽበና። ኣጆኹም፣ ትግራይ ትስዕር። ዓወት ድማ ናሃና እዩ። ኣብ ቀረባ ግዜ ለካቲት 11 መርዓ ኣሎ፣ የጆኹም መርዓ።